ሃሌሉያ፣ ሃሌሉያ። ኣሜን፣ ኣሜን። ነፍሰይ ትሕጎስን ሰላም ዝስምዓ፣ ነፍሰይ ትዓግብን ሓጎስ ዝስምዓ፣ ምሳኻ ክትከውን ከላ፣ ምሳኻ ክትከውን ከላ። ሃሌሉያ። ምሳኻ ክትከውን ከላ፣ ኣብ ቤትካ ክትቀውም ከላ፣ ሃሌሉያ። ነፍሰይ ትሕጎስን ሰላም ዝስምዓ፣ ነፍሰይ ትዓግብን ራህዋ ዝስምዓ፣ ምሳኻ ክትከውን ከላ፣ ምሳኻ ክትከውን ከላ፣ ምሳኻ ክትከውን ከላ። ቅድሚ ኩሉ፣ ቅድሚ ኩሉ ልበይ ዝናፍቆ ኣብ እግርኻ ኮፍ ኢሉ ድምፅኻ ክሰምዖ፣ ድምፅኻ ክሰምዖ። ቅድሚ ኩሉ፣ ቅድሚ ኩሉ ልበይ ዝናፍቆ ኣብ እግርኻ ወዲቑ እግርኻ ክስዕሞ። ሃሌሉያ። ከም ምሳኻ ገይሩ ዝሕጉሳ ካልእ ኣይርከብን፣ ካልእ ጎይታ ከም ምሳኻ ገይሩ ካልእ ኣይርከብን፣ ካልእ ጎይታ ከም ምሳኻ ገይሩ ዝሕጉሳ ካልእ ኣይርከብን፣ ካልእ ጎይታ ከም ምሳኻ ገይሩ ዝሕጉሳ ካልእ ኣይርከብን። ነፍሰይ ትሕጎስን ሰላም ዝስምዓ፣ ነፍሰይ ሓጎስ ዝስምዓ፣ ነፍሰይ ትዓርፍን ባታ ዝስምዓ፣ ምሳኻ ክትከውን ከላ፣ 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 ቅድሚ ኩሉ፣ ቅድሚ ኩሉ ልበይ ዝናፍቆ ኣብ እግርኻ ኮፍ ኢሉ ድምፅኻ ክሰምዖ። ቅድሚ ኩሉ፣ ቅድሚ ኩሉ፣ ቅድሚ ኩሉ ልበይ ዝናፍቆ፣ ልበይ ዝናፍቆ ኣብ እግርኻ ወዲቑ እግርኻ ክስዕሞ። ኣሜን፣ ኣሜን። ከም ምሳኻ ገይሩ ዝሕጉሳ ካልእ ኣይርከብን፣ ካልእ ጎይታ ከም ምሳኻ ገይሩ ዝሕጉሳ ካልእ ኣይርከብን። ከም ምሳኻ ገይሩ ዝሕጉሳ ካልእ ኣይርከብን፣ ካልእ ጎይታ። ነፍሰይ ትሕጎስን ሰላም ዝስምዓ፣ ነፍሰይ ሓይሊ ዝስምዓ፣ ነፍሰይ ትዓርፍን ሓይሊ ዝስምዓ፣ ነፍሰይ ሰላም ዝስምዓ፣ ምሳኻ ክትከውን ከላ፣ ምሳኻ፣ ምሳኻ ክትከውን ከላ፣ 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 ምሳኻ ክትከውን ምሳኻ ክትከውን ከላ፣ ኣብ ቤትካ ክትትከል ከላ፣ ኣብ ቤትካ ክትከውን ከላ፣ ክትከውን ከላ፣ ምሳኻ ክትከውን ከላ፣ ምሳኻ ክትከውን ምሳኻ ክትከውን ከላ። ነገራት ኩሉ ኣብዚ ዓለም ዘሎ ክንደይ ከሰልችወኻ፣ ክንደይ ከምኖ ክደጋገም ከሎ፣ ነገራት ኩሉ ኣብዚ ዓለም ዘሎ ክንደይ ከሰልችወኻ፣ ክንደይ ግንኖ ክደጋገም ከሎ፣ ኣቤት ዝናትካ እናወዓለ እናሓደረ ወይ ክኸይድ ከሎ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ናወዓለ ምቅር ዳሓደረ ፍቶ፣ ናወዓለ ምቅር ዳወዓለ ፍቶ፣ ናወዓለ ምቅር ናወዓለ ፍቶ፣ ናወዓለ ምቅር። ነገራት ኩሉ ኣብዚ ዓለም ዘሎ ክንደይ ከሰልችወኻ፣ ክንደይ ከምኖ፣ ኣቤት ዝናትካ እናወዓለ እናሓደረ ወይሃ ክኸይድ ከሎ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ናወዓለ ፍቶ፣ ናሓደረ ፍቶ፣ ናወዓለ ምቅር፣ ናወዓለ ፍቶ፣ ናወዓለ ምቅር፣ ናወዓለ ፍቶ፣ ናወዓለ ምቅር፣ ዳሓደረ ፍቶ፣ ኣቤት ዝናትካ እናወዓለ እናሓደረ ወሃ ክኸይድ ከሎ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ሃሌሉያ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ኣቤት ዝናትካ እናወዓለ እናሓደረ ወሃ ክኸይድ ከሎ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ናወዓለ ምቅር ዳሓደረ ፍቶ፣ ናወዓለ ምቅር ዳሓደረ ፍቶ፣ ናወዓለ ምቅር ዳሓደረ ፍቶ፣ ኣቤት ዝናትካ እናወዓለ እናሓደረ ወሃ ክኸይድ ከሎ፣ ፍጹም ዘይፍቶ፣ ፍጹም ዘይምኖ፣ ፍጹም ዘይምኖ፣ ዳሓደረ ምቅር፣ ዳወዓለ ፍቶ፣ ዳወዓለ ፍቅር፣ ዳሓደረ ፍቶ፣ ዳወዓለ ምቅር። ሃሌሉያ። ኣቤት ዝናትካ እናወዓለ እንዳሓደረ ወሃ ክኸይድ ከሎ፣ ፍጹም ዘይምኖ። ኣቤት ዝናትካ እናወዓለ ክኸይድ ከሎ፣ ሃሌሉያ፣ ፍጹም ዘይምኖ። ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ። ዳወዓለ ምቅር ዳሓደረ ፍቶ፣ ዳወዓለ ምቅር ዳሓደረ ፍቶ። ሃሌሉያ። ንዝጠዓመካ፣ ንዝጠዓመካ፣ ዘብዘብ ዘብል ፍቕሪ ኣለካ። ንዝጠዓመካ፣ ንዝጠዓመካ፣ ዘብዘብ ዘብል ፍቕሪ ኣለካ። ዘብዘብ ዘብል ፍቕሪ ኣለካ። ኣቤት የሱሰይ፣ ዘብዘብ ዘብል፣ ኣቤት የሱሰይ፣ ዘብዘብ ዘብል፣ ህወ የሱሰይ፣ ዘብዘብ ዘብል፣ ዘብዘብ ዘብል፣ ዘብዘብ ዘብል፣ ዘብዘብ ዘብል ፍቕሪ ኣለካ። ዘብዘብ ዘብል ንዝጠዓመካ፣ ንዝጠዓመካ፣ ንዝጠዓመካ ዘብል ፍቕሪ ኣለካ። ፍቕሪ ኣለካ። ዘብዘብ ዘብል ፍቕሪ ኣለካ። ኣቤት የሱሰይ፣ ኦ፣ ንዝጠዓመካ ዘብዘብ ዘብል፣ ፍቕሪ ኣለካ። ዘብዘብ ዘብል ፍቕሪ ኣለካ። እወ የሱሰይ፣ ንዝጠዓመካ ዘብዘብ ዘብል ፍቕሪ ኣለካ። እወ የሱሰይ፣ ዘብዘብ ዘብል ፍቕሪ ኣለካ። ኣሜን የሱሰይ፣ ዘብዘብ ዘብል ፍቕሪ ኣለካ። እወ የሱሰይ፣ ንዝጠዓመካ ዘብዘብ ዘብል ፍቕሪ ኣለካ። ዘብዘብ ዘብል ፍቕሪ ኣለካ። ዘብዘብ ዘብል፣ ኦ፣ ዘብዘብ ዘብል፣ ዘብዘብ ዘብል ፍቕሪ ኣለካ። እወ የሱሰይ፣ ንዝጠዓመካ፣ ኣሜን፣ ኣሜን፣ ጠዓመካ ዘብዘብ ዘብል። ኦ፣ ኦ፣ ኦ። ምስጋና ኾነ፣ ምስጋና ኾነ፣ እቲ ኩሉ ዝኽእል ንዓይ ምስ ወነነ። ምስጋና ኾነ፣ ምስጋና ኾነ፣ ናይ ይሁዳ ኣንበሳ ቤተይ ምስ ወነነ። ምስጋና ኾነ፣ ምስጋና ኾነ፣ ኣነ ናቱ፣ ናቱ፣ ኣነ ናቱ። ኣብ ኩሎም ብዙሓት ንዑ ፈቱ። ሞተይ ናብ ክብረት ዝቐየረ፣ ኣነ እምበር ኢየሱስ ተዘኪረ። ህያው፣ ህያው፣ ህያው። ምስጋና ኾነ፣ ምስጋና ኾነ፣ እቲ ኩሉ ዝኽእል ንዓይ ምስ ወነነ። ምስጋና ኾነ፣ ምስጋና ኾነ፣ ኣነ ናቱ፣ ናቱ፣ ኣነ ናቱ። ኣብ ኩሎም ብዙሓት ንዑ ፈቱ። ውርደተይ ናብ ክብረት ዝቐይር፣ ኣነ እንዴ ብኢየሱስ ተዘኪረ። ህያው፣ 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 ህያው። ዘብዘብ ዘብል ፍቕሪ ኣለካ፣ ኣቤት የሱሰይ። ዘብዘብ ዘብል፣ እወ የሱሰይ፣ ንዝጠዓመካ ዘብዘብ ዘብል። ፍቕሪ ኣለካ ሰብ ሰብ ዘብል ፍቕሪ ኣለካ ሰብ ሰብ ዘብል ኣሜን ኣሜን ኣለካ ሰብ ሰብ ዘብል ሰብ ሰብ ዘብል ፍቕሪ ኣለካ ኣቤት የሱሰይ ዝጠዓመ ሰብ ሰብ ዘብል ፍቕሪ ኣለካ እወ የሱሰይ ዝጠዓመ ኣሜን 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 እወ እወ ሰብ ሰብ ዘብል ሰብ ሰብ ዘብል እወ እወ ፍቕሪ ኣለካ ኣሜን ኣሜን ፍቕሪ ኣለካ ሰብ ሰብ ዘብል ፍቕሪ ኣለካ ኣቤት የሱሰይ ዝጠዓመ ሰብ ሰብ ዘብል ኣቤት የሱሰይ ሃሌሉያ ጠዓመካ ሰብ ሰብ ዘብል ሃሌሉያ ጠዓመካ ሰብ ሰብ ዘብል ሰብ ሰብ ዘብል ፍቕሪ ኣለካ ሰብ ሰብ ዘብል ሰብ ሰብ ዘብል እወ ኣለካ። ክዝምር ከምልኽ ንዓኻ ውዕለይ ገይረ እንዲ ምሳኻ ክዝምር ከምልኽ ንዓኻ ምውዓለይ ኮይኑ እንዲ ምሳኻ ክዝምር ከምልኽ ንዓኻ ውዕለይ ገይረ እንዲ ምሳኻ ክዝምር ከምልኽ ንዓኻ ዘመነይ ኮይኑ እንዲ ምሳኻ ክዝምር ከምልኽ ንዓኻ ውዕለይ ገይረ እንዲ ምሳኻ ክዝምር ከምልኽ ንዓኻ ውዓለይ ኮይኑ እንዲ ምሳኻ ክዝምር ከምልኽ ንዓኻ ውዕለይ ገይረ እንዲ ምሳኻ ክዝምር ከምልኽ ዘመነይ ኮይኑ እንዲ ምሳኻ ክዝምር ከምልኽ ንዓኻ ውዕለይ ገይረ እንዲ ምሳኻ ክዝምር ከምልኽ ምውዓለይ ኮይኑ እንዲ ምሳኻ ክዝምር ከምልኽ ንዓኻ ውዕለይ ገይረ እንዲ ምሳኻ ሰብ ሰብ ዘብል ኣቤት የሱሰይ ሰብ ሰብ ዘብል ኣቤት የሱሰይ ሰብ ሰብ ዘብል ኣቤት የሱሰይ ሃሌሉያ። ቀረባ ቀረባዩ የሱስ ንዓ ቀረባ ቀረባ እዩ ንዓ ቀረባ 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 እዩ ንዓ ካብ ትንፋስ ይቐርብ ቀረባ ቀረባ ካብ ትንፋስ ይቐርብ ቀረባ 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 እዩ የሱስ ንዓይ ቀረባ። ቀረባዩ ንዓይ ካብ ትንፋስ ይቐርዩ። ቀረባ፣ ቀረባ፣ ቀረባዩ የሱስ ንዓይ። ቀረባ፣ ቀረባዩ የሱስ ንዓይ። ርሑቕ ኣይኮነን ቀረባዩ ንዓይ የሱስ። ርሑቕ ኣይኮነን ቀረባዩ የሱስ ንዓይ። ቀረባ፣ ቀረባይ፣ ቀረባዩ የሱስ ንዓይ። ቀረባ፣ ቀረባይ፣ ርሑቕ ኣይኮነን የሱስ ንዓይ። ኣነ መኔ ጎይታይ፣ ኣነ መኔ፣ ኣነ መኔ፣ ኣነ መኔ፣ ምሕረት ዝበዝሓለይ ሰብ እኮየ፣ ሰብ እኮየ፣ ሰብ እኮየ። ርእሰይ ይፈልጣ እንዴ፣ ኣነ መኔ፣ ኣነ መኔ፣ ኣነ መኔ። ምሕረት ዝበዝሓለይ። ኣነ መኔ ጎይታ፣ ኣነ መኔ፣ ኣነ መኔ፣ ኣነ መኔ፣ ምሕረት ዝበዝሓለይ ሰብ እኮየ፣ ሰብ እኮየ፣ ሰብ እኮየ። ርእሰይ ይፈልጣ እንዴ፣ ኣነ መኔ፣ ኣነ መኔ፣ ኣነ መኔ፣ ጸጋኻ ዘልዓለኒ ሰብ እኮየ፣ ሰብ እኮየ፣ ሰብ እኮየ። ኣነ መኔ፣ ኣነ መኔ ጎይታይ፣ ኣነ መኔ፣ ኣነ መኔ፣ ኣነ መኔ፣ ጸጋኻ ዘልዓለኒ ሰብ እኮየ። ርእሰይ ይፈልጣ እንዴ፣ ኣነ መኔ፣ ኣነ መኔ፣ ኣነ መኔ፣ ፍቕርኻ ዝበዝሓለይ ሰብ እኮየ፣ ሰብ እኮየ፣ ሰብ እኮየ። እንታይ ክብል፣ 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 ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር። ሎምስ ክዝምር እባ ንምሕረትካ፣ ክዝምር። ኣነ መኔ ጎይታ፣ ኣነ መኔ፣ ርእሰይኻ ዝበዝሓለይ፣ ርእሰይ ይፈልጣ እንዴ፣ ኣነ መኔ፣ ኣነ መኔ፣ ኣነ መን፣ ጸጋኻ፣ ጸጋኻ ዘልዓለኒ ሰብ እኮየ። ኣነ መኔ፣ ኣነ መኔ፣ ፍቕርኻ ዝበዝሓለይ። ሃሌሉያ። ተበጃውየይ ብርቱዕ እዩ፣ መድሓንየይ ሓያል፣ ካብ ሞት ካብ ሓጢኣት መንዚዑ ዘውፀኒ፣ ብፍቕሩን ምሕረቱን ናብኡ ኣቕሪቡኒ፣ ናይ ዘለኣለም ህይወት ወራሲ ገይሩኒ፣ ወራሲ ገይሩኒ፣ ወራሲ ገይሩኒ፣ ወራሲ ገይሩኒ፣ ወራሲ ገይሩኒ። ተበጃውየይ ብርቱዕ እዩ፣ መድሓንየይ ሓያል፣ ካብ ሞት ካብ ሓጢኣት መንዚዑ ዘውፀኒ፣ ብፍቕሩን ምሕረቱን ናብኡ ኣቕሪቡኒ፣ ናይ ዘለኣለም ህይወት ወራሲ ገይሩኒ፣ ወራሲ ገይሩኒ፣ ወራሲ ገይሩኒ፣ ወራሲ፣ ወራሲ። ትጽቢተይ እግዚኣብሔር እዩ፣ ኣነ ንዕኡ ጥራይ ዝጽበ፣ ወላ እንተ ጸልመተ፣ ሰጊሮየ መንክቡ ተሓንጊረ። ትጽቢተይ እግዚኣብሔር እዩ፣ ኣነ ንዕኡ ጥራይ ዝጽበ፣ ወላ እንተ ጸልመተ፣ ሰጊሮየ መንክቡ ተሓንጊረ። ተጠራጢረ ይፈልጥ እምበር ዶ ክወግሕ እዩ ኢለ፣ ምምጻእካ እውን ርግጽ እዩ ካብኡ ብዘይፍለ። ትጽቢተይ እግዚኣብሔር እዩ፣ ኣነ ንዕኡ ጥራይ ዝጽበ፣ ወላ እንተ ጸልመተ፣ ሰጊሮየ መንክቡ ተሓንጊረ። ሃሌሉያ። ኦ ጎይታየ፣ ጎይታየ፣ ንስኻ ኣምላኸይ። ኦ ጎይታየ፣ ጎይታየ፣ ንስኻ ኣምላኸይ ኢኻ። ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ኦ፣ ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ። ንስኻስ ኣምላኽ፣ ንስኻስ ኣምላኽ፣ ንስኻስ ኣምላኽ ኢኻ። ኣምላኽ ዝተመስገነ ይኹን። እግዚኣብሔር እዛ መዓልቲ እዚኣ ኸዓ ኣብ ዕድሜና መሊኡ፣ በዚ ንግሆ እዚ ከዓ ንዕኡ ብምምላኽ፣ ንዕኡ ብምምስጋን ክንጅምራ ስለ ዝረድኣና እግዚኣብሔር ዝተመስገነ ይኹን። መዘምራን ጎይታ ይባርኽኩም፣ በምልኾ ክትመርሑና ጸኒሕኩም። እግዚኣብሔር ኣዕዚዙ ይባርኽኩም። ኣብ ኣባይትኹም ኮይንኩም ትከታተሉና ዘለኹም ቅዱሳን፣ ብክርስቶስ ኢየሱስ ስም ሰላም ንብለኩም። በዛ ንግሆ እዚኣ ኸዓ እግዚኣብሔር ብቓሉ ገይሩ ክዛረበና እዩ። ኣብዚ ዘለናዮ ኮይንና፣ ነቲ እግዚኣብሔር ሎሚ ዝዛረበና ኸዓ ከነቕልበሉ፣ በቲ ዝሰማዕናዮ ኸዓ ህይወትና ክንርኢ፣ በቲ እግዚኣብሔር ዝበለና ድማ ንምእዛዝ ርእስና ከነዳሉ ሓደራ ይብል። እስኪ ኣብ ሮሜ ምዕራፍ 13፣ ሮሜ 13 ካብ ፍቕዲ 11 ክሳብ 14 ከንብብ እየ እሞ፣ እታ ዝደልያ ግን 14 እያ። ምድሓን ካብቲ ዝኣመናሉ ግዜስ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ እትበራበሩሉ ግዜ ከም ዝበጽሐ ነዛ ዘመን ፍለጥዋ። ለይቲ ሓሊፋ፣ መዓልቲ ቀሪባ እያ እሞ፣ ግብሪ ጸልማት ካባና ደርቢናስ ኣጽዋር ብርሃን ነልበስ። ከም ብመዓልቲ ብቕንዕና ንመላለስ፣ ብጓይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንኣትን ኣይኮነን። ንጎይታና ኢየሱስ ክርስቶስ ደኣ ልበስዎ እምበር፣ ነቲ ሓልዮት ስጋስ መለዓዓል ትምኒት ኣይትግበርዎ። ንጸሊ። ሃሌሉያ፣ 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 ሃሌሉያ። ዘይትደክም፣ ዘይትሕለል፣ ካብ ዘለኣለም ንዘለኣለም ኣብቲ ቅዱስ ማሕደርካ ጸኒዕካ ትነብር፣ ኣንቆልቂልካ ናብ ሰማይን ናብ ምድርን ትጥምት፣ ምስ መሳፍንቲ ህዝብኻ ከተቐምጦስ፣ ንድኻ ካብ ሓመድ፣ ንምስኪን ከኣ ካብ ድኹዒ ተልዕል፣ ነመኻን ኣደ ቆልዑ ጌርካ ብሓጎስ ኣብ ቤት ተንብር። እግዚኣብሔር በይንኻ ገባሪ ተኣምራት ዝኾንካ ኣምላኽ፣ ዘለናዮ ንሓልፎ ኩሉ ትፈልጥ፣ ልብና ትድግፍ፣ ምጽንናዕካ ተብዝሕ፣ ካብ ክፉእ ዘበለ ትሕሉ ትስውር፣ ብሩኽ ኣቦ ስለ ዘለኻና ኣብ ጎይታ ብኢየሱስ ስም ነመስግነካ ኣለና። ነዛ ንግሆ እዚኣ ኸዓ እግዚኣብሔር ኣምላኽ ከም ዝበለ ዕድል ስለ ዝሃብካና፣ ቃልካ ስለ ዘይዕገት፣ ንስኻ ስለ ዘይትኽልከል፣ ብሓቂ ንስኻ በይንኻ ኣብ ሰማይን ኣብ ምድርን በዓል ስልጣን ስለ ዝኾንካ ክብሪ ንህበካ ኣለና። በዛ ሰዓት እዚኣ ኸዓ መንፈስ ቅዱስካ እግዚኣብሔር ነዚ መድረኽ እዚ፣ ነዚ ግዜ እዚ ክቆጻጸሮ፣ ንዓይ ንባርያኻ እውን ንስኻ ብመንፈስካ ክትገዝኣኒ፣ መንፈስካ ክብሎ ዝደሊ ጥራይ ክብል፣ ኩልንትናይ ንስኻ ክትቆጻጸር፣ ወኣምላኽ፣ እዚ ቃል እዚ ኣብ ዝበጽሖ ኸዓ ልቢ ህዝብኻ ክሕድስ፣ ልቢ ህዝብኻ ከነቓቕሕ፣ ወኣምላኸየ፣ ከምቲ ትደልዮ ከስልጥ፣ ክልውጥ፣ ንስኻ ክትተግሃሉ ንኣኻ ኣሕሊፈ ህበካ ኣለኹ። ኩሉ ነገርና ንስኻ ተረከብ፣ ንኽብርኻ ቀድሶ፣ በተፍቅሮ ወድኻ ብኢየሱስ ስም። ኣሜን። እግዚኣብሔር ዝተመስገነ ይኹን። እስኪ እታ ኣርእስተይ እንታይ እያ? ኣብታ ክፍሊ ዓንተቦይ ዘንበብክዋ ኣብ ሮሜ 13፣ 14 መወዳእታ ዘላ፣ እሳ እታ ጥቕሲ ጥራይ ከንብብ እየ እሞ፣ ፍቕዲ 14 ከምዚ ትብል፣ ንጎይታና ኢየሱስ ክርስቶስ ደኣ ልበስዎ እምበር ነቲ ሓልዮት ስጋስ መለዓዓል ትምኒት ኣይትግበርዎ ትብል። ስለዚ ናይ ሎሚ ኣርእስተይ ንክርስቶስ ልበስዎ ትብል ክትከውን እያ። እግዚኣብሔር ይመስገን። ልብሲ ክበሃል ከሎ ወይ ዩኒፎርም መለለዪ እዩ። ሰብ በቲ እተኸድኖ ክዳን፣ ብዝያዳ ኣብ ዓድና እንተርኢናስ ሃይ ስኩል ድዩ ዋላ ኤለመንታሪ ድዩ ተምሃሮ በቲ ዝኽደንዎ ክዳን ናይ ኣየናይ ቤት ትምህርቲ ተምሃሮ ምዃኖም ንፈልጥ ማለት እዩ። በቲ ክዳኖም ጽቡቕ ተገበሩ እቲ ቤት ትምህርቶም፣ ሕማቕ ተገበሩ ኸዓ ሓንቲ ጓል ባርካ፣ ሓንቲ ተምሃሪት ቀይሕ ባሕሪ ከምዚ ጌራ ይበሃል። ዋላ ሽማ ይፈለጥ፣ በቲ እተኸድነቶ ግን እቲ ቤት ትምህርታ ፍለጥ። ወይ ይምጓስ ወይ ይንቀፍ ማለት እዩ። ኣብዚ ዓዲ ክንርኢ ከለና ፖሊስ ዩኒፎርም ኣለዎ። እቲ ዩኒፎርም ክገብሩ ከለዉ ናይ ብሓቂ ግርማ ኣለዎም፣ ሞገስ ኣለዎም፣ ኣኽብሮት ኣለዎም። ሓደ ፖሊስ ግን እቲ ዩኒፎርም ገዲፉ፣ ዕጥቁ ገዲፉ፣ ተራ ሲቪል ኮይኑ እንተወፂኡ፣ እቲ ቅድሚ ሕጂ እተለማመዶ ሞገስ ይኹን ክብረት ኣይረክብን እዩ። ሰብ ጠጥሒስዎ እዩ ዝኸይድ፣ ዋላ ኢዱ የልዕል፣ ዋላ ፍሽካ ይንፋሕ፣ ኣይጠዓየን እንዲ ሰብኣይ እዩ ዝብል ሰብ። እቲ ዩኒፎርም ዓቢ ተራ ኣለዎ፣ እቲ ክዳን ማለት እዩ። ስለዚ እቲ ትኽደኖ ክዳን ይውስነካ እዩ። ዋላ እውን ናትካ ፐርሰናሊቲ በቲ ትኽደኖ ክዳን ትግለጽ ኢኻ። ሎሚ ሰንበት ስለ ዝኾነ ንሰንበት ዝምጥን ባድላ ገይረ መጽየ። ሙቐት ስለ ዝኾነ እታ ክራባታ ጉዲለያ እምበር ኩሉ ሳዕ ክራባታ ገይረ እየ ዝመጽእ። ከመይ? ነቲ ህዝቢ ኣምላኽ ኣኽብሮት እዩ፣ ነቲ መድረኽ ኣኽብሮት እዩ፣ ንዕኡ ዝምጥን። ካልእ መዓልቲ ኸዓ ካልእ ትኽደን። ስለዚ ግዜ ኣለዎ፣ ትራኸቦም ሰባት ከዓ ውሱን ኢኻ። ስለዚ ንክርስቶስ ልበስዎ ኢሉ ንሰብ ሮሜ ክእዝዞም ከሎ ሃዋርያ ጳውሎስ፣ እግዚኣብሔር ኣቐዲሙ ዝገበሮ ነገር ኣሎ። እታ ትእዛዝ ግን ንሰብ ሮሜ ንክርስቶስ ክለብሱ፣ በንጻሩ ኸዓ ኣብኡ ዝዘርዘሮ ነገራት ኣሎ። ካብኡ ርእሶም ክዕቅቡ፣ ናይ ኢየሱስ ዘበለ ነገር ግን ክገብሩ፣ ኢየሱስ ኣብኦም ክረአ ክመኽሮም ከሎ ንርኢ። እምበኣር ሎሚ ካብዚ ክፍሊ እዚ እንታይ ኢና ክንምሃር? ንክርስቶስ ምልባስ እንታይ ማለት እዩ? ንክርስቶስ ምልባስ እንታይ ማለት እዩ? ሃዋርያ ጳውሎስ እንታይ ክብል ደልዩ? ንሕናኸ ከመይ ኢልና ኢና እዚ ንክርስቶስ ምልባስ ኣብ ህይወትና ቀጻሊ ንለማመዶ? እዚ ክንርኢ ኢና። እግዚኣብሔር ዝተመስገነ ይኹን። ስለዚ እዚ ልበስዎ ዝብል ቃል ኣብቲ ቦኽሪ ጽሑፍ ከይደና ክንርእዮ ከለና እንታይ ማለት እዩ እንተልና፣ ነቲ እትስዕቦ መምህር ድዩ፣ ሰብ ድዩ፣ መራሒ ድዩ፣ ዋቴቨር፣ ናቱ መምርሒ፣ ናቱ ረኣእያ፣ ናቱ ርድኢት፣ ናቱ ትምህርቲ፣ ናቱ ዕላማ ምስዓብ፣ ወይ ብኻልእ ኣዘራርባ ንዕኡ ምምሳል፣ ንዕኡ ምቕዳሕ እዩ ምልባስ ማለት። ናይቲ ሰብ መልእኽቲ፣ እቲ ሰብ ዕላማ ዝገብሮ ነገር፣ እቲ ትምህርቱ ናተልካ፣ እቲ ዕላምኡ ናተልካ ክትወስዶ ከለኻ ነቲ ሰብ ለቢስካዮ ኣለኻ ማለት እዩ። እቲ ሰብ ኣባኻ ነብር ኣሎ ማለት እዩ። ከምዚ ተዋሳእትስ ሓደ ገጸ ባህሪ ክለብሱ ክወሃቦም ከሎ፣ ነቲ እተዋህቦም ገጸ ባህሪ ንዕኡ ንምምሳል ብዙሕ ልምምድ እዮም ዝገብሩ። ኣብዚ ዝተመከርኩም ኣሕዋት ኣለኹም። ንሳቶም ናቶም ዝኾነ ፐርሰናሊቲ ኣለዎም፣ ናቶም ዝኾነ መንነት ኣለዎም። ኣብታ እዋን እቲኣ ግን ካልእ መንነት ክለብሱ ወሃቦም። ስለዚ ተደጋጋሚ ልምምድ ይገብሩ። ኣካይድኡ ቀድሑ፣ ዘራርብኡ ቀድሑ፣ ኣከዳድንኡ ቀድሑ፣ ስርሑ እንታይ እዩ ቀድሑ፣ ባህሪኡ እንታይ እዩ ቀድሑ። ኮታስ ንዕኡ ክመስሉ፣ ንዕኡ ብዝመሰሉ መጠን እዮም። እቲ ድራማ ድዩ ዋላ እቲ ተዋስኦ ብጣዕሚ ጽቡቕ ሰሪሕኩሞ ዝበሃሉ። ናቶም ነገር ክሕውሱ፣ ናቶም ነገር ክገልጹ ተጀሚሮም ግን ወዲቖም። ስለዚ ምልባስ ማለት እዚ እዩ። ንክርስቶስ ልበስዎ ክብል ከሎ፣ ዓስቢ ዘለዎ ክርስትና፣ ዕዉት ህይወት ክርስትና ብመጠን ንክርስቶስ ኣብ ህይወትካ ዝለበስካዮ እዩ። ክደግማ ዶ? ዓስቢ ዘለዎ ክርስትና፣ ዕዉት ህይወት ክርስትና ንክርስቶስ የሱስ ኣብ ህይወትካ ብመጠን ዝለበስካዮ እዩ። ንሱ ኣብ ህይወትካ ብመጠን ዝተራእዮ ተዓዊትካ ኣለኻ ኣብ ክርስትና ማለት እዩ። እግዚኣብሔር ዝተመስገነ ይኹን። ንክርስቶስ ኣብ ምልባስ፣ ንክርስቶስ ኣብ ምልባስ ጊደ እግዚኣብሔር ኣሎ፣ ጊደ ሰብ ኣሎ፣ ወይ ተራ ሰብ ኣሎ፣ ተራ እግዚኣብሔር ኣሎ ማለት እዩ። ስለዚ እቲ ቀዳማይ ተራ፣ ተራ እግዚኣብሔር እዩ። ተራ እግዚኣብሔር እዩ ክንብል ከለና፣ ሰብ ኣብ ሓጢኣት ከሎ ኩለንተንኡ፣ ኩለንተንኡ ካብ እግዚኣብሔር ዓልዩ፣ ካብ እግዚኣብሔር ርሒቑ እዩ። ብናቱ ድሌት፣ ብናቱ ጻዕሪ፣ ብናቱ ተግባር ንእግዚኣብሔር ክረኽቦ ኣይክእልን እዩ። ስለዚ ነታ ሓጢኣተኛ ነፍሲ ዝጽውዓ፣ ዝመልሳ፣ ብንስሓ ኸኣ ህይወት ዘለኣለም ዝህባ እግዚኣብሔር እዩ። እታ ቀዳመይቲ ርትዒ ካብ መንፈስ ቅዱስ እያ። እግዚኣብሔር ኣበይ ኣለኻ? እግዚኣብሔር ኣበይ ኣለኺ? እግዚኣብሔር ኣበይ ወዲቕካ? ኣበይ ተደርቢኻ? ይርኢ። ዝሕብኦን ዝኽወሎን ነገር የለን። ካብቲ ዝነበርካዮ ግዝኣት ጸልማት መንዚዑ ናብቲ ግዝኣት ፍቁር ወዱ ጎይታና ኢየሱስ ክርስቶስ ዘግዕዝ እግዚኣብሔር እዩ። ክብሪ ንስሙ ይኹን። እዚ ኩላና ጥዒምናዮ ኢና። ስለዚ እዚ ብምግባሩ ንወዱ ዝመስል ዝተሓደሰ መንነት፣ ጽድቅን ቅድስናን ኣልቢሱ ደው ዘብል እግዚኣብሔር እዩ። ጀማሪ እዚ ጉዕዞ እዚ እግዚኣብሔር እዩ። ክብሪ ንስሙ ይኹን። ሓቂ እዩ፣ ክጽውዓካ ምላሽ ምሃብ፣ ክረትዓካ ከሎ እነሀለኹኻ ክትብል ኣዝዩ ሰናይ እዩ። ግን እግዚኣብሔር ብመንፈስ ቅዱስ ገይሩ ዳግም ከም ንውለድ ይገብረና እሞ፣ ኣብ መንጎ ሞትን ህይወትን ዘሎ ፍልልይ ክሳዕ ዝርድኣና፣ ኣበየ ነይረ ክሳዕ ንብል፣ ክሳዕ ነስተንክር፣ ኣብ ህይወትና ተኣምር ይገብር። በዚ ኸኣ ንወዱ ንለብሶ፣ እግዚኣብሔር ብዝገበሮ ነገር ማለት እዩ። ኣብ ሮሜ 6:11 ክንርኢ ኢና እሞ፣ ሮሜ 6:11 ልዕል ኢሉ ዘሎ ኩሉ እንተንበብናዮ ንዕኡ ዝገልጽ እዩ፣ ግን ክሓጽር ምእንቲ፣ ሮሜ 6:11 ከምዚ ይብል፣ ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም፣ ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ። ክርስቶስ ክመውት ከሎ ንስኻትኩም ኣቱም ትኣምኑ ኣብኡ ሜትኩም ኢኹም። ክርስቶስ ክትንስእ ከሎ ንስኻትኩም ከኣ ምስኡ ተንሲእኩም ኢኹም። ምስ ክርስቶስ ህያዋን ኮይንኩም ኢኹም። ነዚ ኸኣ ርእስኹም ቁጸሩ፣ ቁጸሩ። ክውን ነገር እንድዩ፣ ቁጸርዎ። ተገይሩልኩም እንድዩ፣ ቁጸርዎ። ንሓጢኣት ሜትኩም ኢኹም ንስኻትኩም። ንጽድቂ ህያዋን ኮይንኩም ኢኹም ንስኻትኩም። ብመን? ብክርስቶስ። ክርስቶስ ሓንሳእ ምስ ሞተ፣ ንሓጢኣት ምስ ሰዓረ፣ ንሞት ምስ ሰዓረ፣ ተንሲኡ ብየማን ኣቦ ምስ ኮነ፣ ተመሊሱ ኣይመውትን እዩ። ተመሊሱ ብሓጢኣት ኣይሰዓርን እዩ። መጀመርያ እውን ብሓጢኣት ኣይተሰዓረን፣ ደሓር እውን ኣይሰዓርን እዩ። እቲ ናቱ ዓወት ናህና ዓወት እዩ። ስለዚ ክርስቶስ ደጊሙ ስለ ዘይመውት፣ ደጊሙ ኸኣ ብሓጢኣት እውን ስለ ዘይፍተን፣ ንሕና ኣብኡ ኾይንና ንሓጢኣት ስዒርናዮ ኢና፣ ንሕና ኣብኡ ኾይንና ኸኣ ምስኡ ተንሲእና ኢና። ክብሪ ንስሙ ይኹን። እዚ እግዚኣብሔር ዝገበሮ እንድዩ፣ ርእስኹም ቁጸሩ ይብል ኣሎ። ብክርስቶስ ዝተወደአ ነገር ኣሎ ንዓኻትኩም። ህያዋን ገይሩኩም እዩ እሞ፣ ንሓጢኣት ከም ዝሞትኩምሲ ቁጸሩ። ዘይከውን ክመስለካ ክእል እዩ። ዘይከኣል ክመስለካ ክእል እዩ። እወ ኣይከኣልን እዩ። እወ ኣይከውንን እዩ። ክርስቶስ ግን ክኢልዎ፣ ክርስቶስ ግን ኮይንዎ፣ ክርስቶስ ግን ምእንታና ስዒርዎ። ክብሪ ንስሙ ይኹን። ስለዚ እዚ ናትኩም ከም ዝኾነ ቁጸሩ። በዚ ኸኣ ነቲ ህያው ጎይታ ትለብስ፣ ብዝቖጸርካ መጠን ማለት እዩ። ኣብ ገላትያ 3:26፣ ገላትያ 3:26፣ እቲ ተራ እግዚኣብሄር እንድየ ዝርኢ ዘለኹ ወይ ዝዛረብ ዘለኹ ንምልባስ ክርስቶስ የሱስ። 26ን 27፣ ገላትያ ምዕራፍ 3 ፍቕዲ 26ን 27 ከምዚ ይብል፣ ብክርስቶስ እተጠመቕኩም ዘበልኩም ንክርስቶስ ለበስክምዎ እሞ ብእምነት ብኢየሱስ ክርስቶስ ኩላትኩም ውሉድ ኣምላኽ ኢኹም። እግዚኣብሔር ይመስገን። ኣብዚ እንታይን እንታይን ይጠቅስ ኣሎ? እምነትን ጥምቀትን ይጠቅስ ኣሎ። እዚ ዝተጠቒሱ ዘሎ ጥምቀት፣ እቲ ናይ ማይ ጥምቀት ክኸውን ይኽእል እዩ ወይ እውን እዩ። ናይ ማይ ጥምቀት እዩ ጠቒስዎ ዘሎ። ኣብዚ ዝያዳ ግን እንታይ እዩ? ሰብ ንክርስቶስ ምስ ኣመነ ኣብ ህይወቱ ዝኸውን ለውጢ ካብ ወዲ ሞት፣ ካብ ወዲ ጥፍኣት ውሉድ ኣምላኽ ናብ ምዃን። እዚ እግዚኣብሔር እዩ ዝገብሮ። ብናይ ግርህነት እምነት ኣብቲ መጀመርያ ንጎይታ ሰብ ክቕበል ከሎ እምነተይ ከምዚ እዩ ነይሩ ኢሉ ብእምነቱ ክንየት ኣይክእልን እዩ። ናይ ብሓቂ ምሕረት እግዚኣብሔር ንምድሓን ዝኸውን እምነት እውን ንሱ ስለ ዝሃበና እዩ። እቲ መጀመርያ ናብ ጎይታ ዝመጻእናሉ ክንሓስብ ከለና፣ ኣነ እሞ ኣብ ጸልማት ዝነበረ ሰብ ኣሚነ ክብል እኮ ብጣዕሚ ከቢድ እዩ። እግዚኣብሔር ግን ንምድሓን ዝኸውን እምነት ይህበካ። ኣባኻ ሰናይ ግብሪ ዝጅምር እግዚኣብሔር እዩ። ክብሪ ንስሙ ይኹን። እሞ ኣብዚ እቲ ጥምቀት፣ ናይ ማይ ጥምቀት፣ ሰብ ክጥመቕ ከሎ እንታይ ድዩ ዝብል? እነሆ ንሓጢኣት ሞይተ፣ ንዓለም ሞይተ፣ ንስጋ ኸዓ፣ ንሰይጣን ከዓ ሞይተ፣ ንድሌት ስጋ ከዓ ሞይተ። ስለዚ እቲ ዝሞተ መንነት ተቐቢሩ ክትትንስእ ከለኻ ኣስኣሰር ክርስቶስ ብጽድቂ ንምስዓብ፣ ብቅድስና ንምስዓብ፣ ዝመጽእ ዘመንካ ኩሉ ንክርስቶስ መሲልካ ንምንባር ትገብሮ ስርዓት እዩ። ብምርዳእ ክትገብሮ ከለኻ ኣብኡ መንፈስ ኣምላኽ ኣብ ህይወትካ ዝገብሮ ኣሎ። ነቲ ደጋዊ ስርዓት ውሽጣዊ ናይ መንፈስ ቅዱስ ስራሕ ይስዕቦ እሞ፣ የሰንዮ እሞ፣ እግዚኣብሔር ከኣ ብመንፈሱ ገይሩ ኣብ ህይወትካ ተኣምር ይገብር። ንክርስቶስ ትለብሶ ማለት እዩ። እታ ቦታ እቲኣ ተርኒንግ ፖይንት ትኸውን ናይ ህይወትካ። ተራ ስርዓት ኣይኮነን። ኣምላኽ ዝኣዘዞ ንኽብሩ ዝሰርዖ፣ ሰባት ተገበርዎ ኸዓ ዝባረኽሉ ቅዱስ ስርዓት እዩ። ስለዚ ሰብ ነዚ ተኣዚዙ ክገብር ከሎ ኣምላኽ ኣብ ህይወት ሰብ ዝገብሮ ኣሎ። ሓደ ውሉድ ኣምላኽ ኢኻ። ውሉድ ተኾይንካ ኸ ንክርስቶስ መሲልካ ኣለኻ። ንክርስቶስ ሓዉ፣ ንክርስቶስ መዋርስቱ። ከምቲ ጎይታና ኢየሱስ ክርስቶስ ፍቁር ወደይ ዝበሎ፣ ንሕና ኸኣ ልክዕ ከምኡ ፍቁራት ውሉድ ኣምላኽ ኮይንና ንክርስቶስ ለበስናዮ ማለት እዩ። እዚ እግዚኣብሔር ኣብ ህይወትና ዝገብሮ ነገራት እዩ። እግዚኣብሔር ዝተመስገነ ይኹን። ስለዚ እዚ እግዚኣብሔር ኣብ ህይወት ኣማኒ ስለ ስሙ ኢሉ ብምጽዋዕ ኣብ ህይወትና ዓቢ ለውጢ፣ ዓቢ ተኣምር ብምግባር ንክርስቶስ ቀጻሊ ክንለብሶ መሰረት እግዚኣብሔር ከንብር ከሎ ኢና ንርኢ። ኣምላኽ ዝተመስገነ ይኹን። ስለዚ ኣብ ስጋ ክሳብ ዘሎና ወይ ኣብዛ ዓለም እዚኣ ክሳብ ዘሎና ቀጻሊ ምርጫታት ኣሎ ኣብ ህይወት። ብፍላይ ኣብ ዘለናዮ ዘመን፣ ኣብ ዘለናዮ ከተማ ብዙሕ ምርጫታት ኣሎ። ንስጋኻ ዲኻ ክትስዕብ? ንፍትወት ዓለም ዲኻ ክትስዕብ? ወይስ ንክርስቶስ ትለብሰሉ ኣማራጺ ኢኻ ትስዕብ? ኩሉ ሳዕ ህይወት ብምርጫ እተመልአት እያ። ከምቲ ሰብ ንግሆ ክትስእ ከሎ እንታይ ክኽደን ኢሉ ዝመርጽ፣ ልክዕ ከምኡ ነንመዓልቲ ትመርጾ ትውስኖ ነገራት ኣሎ። ገለ ሓሳብ ክመጸካ ከሎ፣ ገለ ምርጫ ክመጸካ ከሎ፣ ክርስቶስ ክዕብለል ከሎ፣ ፍቓድ እግዚኣብሔር ክቕድም ከሎ፣ እቲ ንክርስቶስ ናይ ምልባስ መስርሕ ኣብ ህይወትና እናጸንዐ፣ እናተጋህደ፣ እናተፈጸመ ይኸይድ። ስለዚ እቲ ናይ ሰብ ተራ ኢና ክንርኢ ሕጂ። ናይ እግዚኣብሔር ተራ ኣበጊሱ ኣሎ። ንወዱ ክንለብስ ጽድቂ፣ ሰማያዊ ዝኾነ ጽድቂ ሂቡና ኣሎ፣ ቀዲሱና ኣሎ። እዚ እግዚኣብሔር ዝገበሮ እዩ። እዚ ነገር እዚ ግን ቀጻልነት ክህልዎ፣ ናብ ፍጻሜ ገጹ ኸዓ እናዓበየ ክኸይድ፣ ክርስቶስ ናይ ምልባስ ተራ ኣለና ንሕና ማለት እዩ። ኣብ መዓልታዊ ህይወትና። እስኪ ኣብ 2 ቆሮንቶስ 5:15 ክንርኢ ኢና እሞ፣ 2 ቆሮንቶስ 5:15 ብጣዕሚ ደስ ትብል ጥቕሲ እያ። ሃዋርያ ጳውሎስ ኣብዚ እውን ንሰብ ቆሮንቶስ እንታይ ይብሎም ኣሎ? ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞተ። ንርእሶም ምእንቲ ከይነብሩ። ኣሕዋተይ፣ ሎሚ ንመን ንነብር ኣለና? ንመን ትነብር ኣለኺ ንስኺ? ንመን ትነብር ኣለኻ ንስኻ? እቲ ቃል ግን እንታይ እዩ ዝብል ዘሎ? ንሰብ ቆሮንቶስ ክዛረቦም ከሎ፣ ንርእስኹም ምእንቲ ከይትነብሩስ ክርስቶስ ኣብ ክንዳኹም ሞይቱ እዩ። ንሱ ዝሞተ ንዓኹም ብህይወት ከንብር እዩ። ንስኹም ከዓ ሕጂ ንሱ ኣባኹም ብህይወት ክነብር። ቃል ኣምላኽ ገዛእ ርእሱ መስዋእቲ ምስ ሃበ ዘርኡ ክርኢ ይብል ኣብ ኢሳያስ 53። ስለዚ ዘርኡ ክርኢ ኣብ ዘመንኩም ንክርስቶስ ልበስዎ እዩ፣ ንክርስቶስ ንበሩ እዩ ዝብሎም ዘሎ። ክርስቶስ ይንበር ኣባኻትኩም። ብኻልእ ኣዘራርባ ክርስቶስ ኣብ ምድሪ እንተዝህሉ ክገብሮ ክመርጾ ዝኽእል ነገር ንዕኡ እናቐደምኩም ንበሩ እዩ። ንዑ እናገበርኩም ንበሩ እዩ። ክርስቶስ ኣባኹም ይንበር፣ ይረአ ንሱ። ኣሕዋተይ፣ ሰብ ስራሕካ ኣይትስራሕ ማለት ኣይኮነን፣ ኣይትመሃር ማለት ኣይኮነን፣ ሓዳር ኣይትግበር ማለት ኣይኮነን። ኣብ ኩሉ ነገርካ ግን ንክርስቶስ ከተቋጽሮ ከለኻ፣ ኣብ ኩሉ ነገርካ ግን ንክርስቶስ ከተቐድሞ ከለኻ፣ ኣንጊህካ እኳ ክትወፅእ ከለኻ ናብ ስራሕ፣ "ጎይታ የሱስ፣ ኣነ ንዓኻ ክለብስ እደሊ ኣለኹ" ኢልካዮ ክትወፅእ ከለኻ፣ ንዑ ቀዲምካ ክትወፅእ ከለኻ፣ ዋላ እስኻ ይትዛረብ፣ ዋላ እስኻ ይትመስክር፣ ንሱ ሂብካዮ ኣለኻ ገዛእ ርእስኻ እሞ ብኣኻ ሓሊፉ ዝገብሮ ነገር ኣለዎ። ብሰላሕታ ዘመሓላልፎ ነገር ኣለዎ። ንምንታይ እንተልና፣ ንዑ ክትለብስ ምርጫኻ ጌርካ ኣለኻ፣ ንዑ ቀዲምካ ኣለኻ ማለት እዩ። ክብሪ ንስሙ ይኹን። ስለዚ ኣብ ቆሮንቶስ ንዝነበሩ ቅዱሳን ንርእስኹም ከይትነብሩ ኢልዎም። ዝተሓዋወሰ ነገር ከም ዝነበሮም ሰብ ቆሮንቶስ ኩላህና ንፈልጥ ኢና። ብዙሕ ገፈል መፈል ነይሩ። ስለዚ እሱ ይግባአን እዩ ዝብሎም ዘሎ፣ እሱ ይግባአን እዩ። ንክርስቶስ ንበሩ። ኣሎ እንዶ በይንኻ ትኾኖን፣ ኣብ ቅድሚ ሰብ ትኾኖን፣ በይንኻ ትኾኖን፣ እግዚኣብሔር እኮ ርእየኒ ኣሎ ኢልካ ብጣዕሚ ኣዌር ኮይንካ ትኾኖን እፈላለዩ ኣሕዋተይ። ስለዚ ንፍቓዱ ዝተገዝአ ህይወት ንበሩ ኢልዎም። ብኻልእ ኣዘራርባ ንፍቓዱ ዝተገዝአ፣ ንቓሉ ዝተገዝአ ህይወት ንበሩ ሰብ ቆሮንቶስ። ኣብ ሮሜ 14 ሮሜ 14 ካብ 7 ክሳብ 9 ከንብብ እየ እሞ ከምዚ ይብል፣ "ካባናስ ሓደ እኳ ንርእሱ ኢሉ ዝነብር የልቦን፣ እሞ ንርእሱ ዝመውት ከዓ ሓደ እኳ የልቦን። ብህይወት እንተነበርና ንጎይታ ኢና እንነብር፣ ወይስ እንተሞትና ንጎይታ ኢና እንመውት። እሞ ብህይወት እንተነበርና ወይስ እንተሞትና ናይ ጎይታ ኢና። ስለዚ ኸዓ እዩ ክርስቶስ ጎይታ ምዉታትን ህያዋንን ምእንቲ ክኸውን ኢሉ ዝሞተን ህያው ዝኾነን።" ኣቱም ሰባት፣ ኣብዚ ሲ ሃዋርያ ጳውሎስ ንሰብ ሮሜ ከም ውዱእ ገይሩ እዩ ዝዛረቦም ዘሎ። ዋ፣ ንርእሱ ዝነብር የለን፣ ንርእሱ ዝነብር የለን ክብሎም ከሎ ኢና ንርኢ። ፍቕዲ 7 ብፍላይ። ካባናስ ሓደ እኳ ንርእሱ ኢሉ ዝነብር የልቦን፣ ንርእሱ ኢሉ ዝመውት ከኣ የልቦን። እንተ ሞተ ንመን? ንጎይታ። እንተ ነበረ ንመን? ንጎይታ። እግዚኣብሔር ንነፍሲ ወከፍና ናብዚ ምልኣት እዚ የብጽሓና። ናይ ብሓቂ ክርስትና ማለት እዚ ስለ ዝኾነ፣ ክርስትና ማለት ክርስቶስ ዝኸበረሉ ህይወት ስለ ዝኾነ፣ ክርስትና ማለት ንክርስቶስ ምልባስ ስለ ዝኾነ፣ ሓደ እኳ ካባናስ ንርእሱ ዝነብር የለን እዩ ዝብል ዘሎ። ሓደ ካባና ኢሉ እንታይ ዝበለ ህይወት እዩ ነይርዎ? እንታይ ዝበለ ምቕዳስ፣ ምፍላይ፣ ምርዳእ እዩ ነይርዎ? እንታይ ዝበለ ኮሚትመንት እዩ ነይርዎ? ክርስቶስ ዝሞተን ዝተንስአን ንሕና ንርእስና ምእንቲ ኸይንነብር እዩ። ጎይታ ምስትውዓል ይሃበና ኣሕዋተይ። ንሕና ንርእስና ኸይንነብር ወይ ንርእስና ኸይንመውት ክርስቶስ ምእንታና ሞይቱ፣ ምእንታና ኸኣ ተንሲኡ። ስለዚ እንነብሮን እንሞቶን ንጎይታ እዩ። ንክርስቶስ ንልበሶ እዩ ዝብል ዘሎ። እዚ ዝደጋግሞ ዘለኹ ወይ ንዑ ምንባር ወይ ንዑ ዘኽብር ህይወት ምንባር ኣብ ቀዳማይ ቆሮንቶስ 10:31 ሃዋርያ ጳውሎስ ክገልጽ ከሎ እቲ ምልባስ እንታይ ምዃኑ ወይ እቲ ንዑ ምንባር እንታይ ምዃኑ ክዛረብ ከሎ ከምዚ ይብል። ቀዳማይ ቆሮንቶስ 10:31፣ እምበኣርሲ እንተበላዕኩም ወይስ እንተሰቴኹም ወይስ ዝኾነ ይኹን እንተገበርኩም ኩሉ ንኽብሪ ኣምላኽ ግበርዎ። ኣይትብልዑ ይበለን፣ ነፍስኹም ኣሰቂ ይበለን፣ ብልዑ ስተዩ ኢሉ። ተበላዕኩም እንተሰተኹም ዝኾነ ነገር እውን እንተገበርኩም እቲ መዐቀኒኡ ግን እንታይ ይኹን? ንኽብሪ ጎይታ ይኹን። ንኽብሪ ጎይታ ይኹን። ንኽብሪ ጎይታ ይኹን እዩ ዝብል ዘሎ። ስለዚ ኣብ ዝኾነ መዳይ ህይወትካ ወይ እውን ውሳኔ ዘድልዮ፣ ምርጫ ዘድልዮ ነገር ገጥመካ ከሎ እንታይ እዩ? ዜርካ ዜርካ እዚኣስ ጎይታ የኸብረላ ድዩ? ብሰባት ክትሰሓብ ትኽእል ኢኻ፣ ሰባት ከዓ ክደፍኡኻ ክእሉ እዮም። እዚ እንደሎ ኣማራፂ፣ እዚ እንደሎ ግበር። ኣመንቲ ኮይኖም ከይተረፈ ኣምላኽ ናብ ዘይከብረሉ ነገር ክደፍኡኻ ክእሉ እዮም፣ ክድርኹኻ ክእሉ እዮም። ናይ ዘይኣማኒ ግደፍዎ። ዘይኣማኒ ይኣምንን ናብሩ እዩ፣ ይፈልጦ እዩ። ኣማኒ እውን ከውፅኣካ ክእል እዩ። ስለዚ ኩሉ ሳዕ መዐቀኒኻ ናይቲ ትውስኖ፣ ናይቲ ትስጉሞ፣ ናይቲ ትገብሮ ብግልኻ ኢኻ ትሕተት። ማንም ኣይሕተተልካን እዩ፣ ማንም ኣይሕተተልክን እዩ። ጎይታ ይኸብረላ ድዩ? እዛ ክዛረባ ዝደሊ ጎይታ ይኸብረላ ድዩ? እዛ ዝሓስባ ዘለኹ ጎይታ ይኸብረላ ድዩ? እዛ ዝኸዳ ዘለኹ መገዲ ጎይታ ይኸብረላ ድዩ? እዛ ዝውስና ዘለኹ ውሳኔ ኩሉ ሰብ እኳ እንተገበራ ግን ጎይታ ኸብረላ ድዩ? በይንኻ ትረፍ ምስ ጽድቂ፣ በይንኻ ትረፍ ምስ ሓቂ፣ በይንኺ ትረፊ ምስ ሓቂ። ጎይታ ዝኸብረሉ ነገር ኣቐድም። እሱ እዩ ንክርስቶስ ምልባስ። እሱ እዩ ንክርስቶስ ምልባስ። ኣብ ቆሎሴ 3:5 ንክርስቶስ ኣብ ምልባስ ኣብ ዝህሉ መስርሕ ወይ ፕሮሰስ ስጋ ትም ኣይብልን፣ ስጋ ስቕ ኣይብልን። ስጋ ናቱ ዝኾነ ድሌታት ኣለዎ፣ ናቱ ዝኾነ ባህግታት ኣለዎ። ዓለም ናታ ዝኾነ ዕድመ ወይ ኢንቪቴሽን ኣለዋ። ቃል ኣምላኽ ኣብ ቆሎሴ 3:5 ከምዚ ይብል። ሶሪ። 3:5። ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ። ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣዖት እዩ። ስለዚ እግዚኣብሔር ዝገብሮ ኣሎ፣ ክርስቶስ ንምልባስ ኣልቢሱና እዩ፣ ክብሪ ንስሙ ይኹን። ውሉድ ገይሩና እዩ፣ ክብሪ ንስሙ ይኹን። ብመንፈስ ቅዱስ ገይሩ ኸዓ ኣብ ህይወት ነፍሲ ወከፍ ኣማኒ፣ ኣብቶም ዝእዘዝዎ ዘየቋርጽ ስራሕ ይሰርሕ እዩ፣ ይዓዪ እዩ። ክብሪ ንስሙ እዩ። እግዚኣብሔር ኣይሓድግን እዩ፣ ኣይባህርይን እዩ። ግን ነቶም ሕራይ ዝብልዎ፣ ግን ነቶም ዝእዘዝዎ፣ መንፈስ ቅዱስ ነቶም ዝምችእዎ ብዘይ ምቁራጽ ንክርስቶስ ናብ ምምሳል እናለወጠና ይኸይድ፣ እናሰርሐ ይኸይድ፣ እናዓየ ይኸይድ ኣብ ውሽጥና። ኣብ መወዳእታ ኸዓ ነዚ ናይ ውርደት ስጋና ነቲ ክቡር ስግኡ ምእንቲ ክመስል ብመንፈሱ እንታይ ክገብሮ እዩ? ክልውጦ እዩ ይብለና። ክሳዕ ሽዑ ግን ፕሮሰስ እዩ፣ መስርሕ። ስለዚ ኣብዚ ቅተሉ ይብል ኣሎ። ነየናይ? ነቲ ኣብ ምድሪ ዘሎ ኣካላትኩም ቅተሉ። ከመይ ጌርካ ኢኻ ትቐትሎ? ድሌቱ ብምኽልካል። ድሌቱ ብምኽልካል። ኩሉ ሳዕ ዝመገብካዮ ሓይሊ ረክብ እዩ። ትምግቦ ነገር ሓይሊ ትህቦ ኣለኻ፣ ክቕጽል፣ ክገዝኣካ፣ ክመልከካ። ኣነ ብተፈጥሮይ ቁጥዕ እየ፣ ብተፈጥሮይ ኮራይ እየ። ሕጂ ዘኾሪ ትንክፍ ብዘበለካ መጠን በግ እናበልካ፣ ትንክፍ ብዘበለካ መጠን በግ እናበልካ ትምግቦ ኣለኻ፣ ትኹስኩሶ ኣለኻ ክገዝኣካ። ንሓንቲ ደቂቓ ወይ ፍርቂ ደቂቓ ከተሕልፋ ጽምም እንተልካ ብውሽጥኻ ግን እንታይ ትገብር ኣለኻ? እቲ ተቕርበሉ ፕሮቪዥን ትኽልክሎ ኣለኻ። ስለዚ እንታይ እቲ ሓይሉ እንታይ እናኾነ እዩ ዝኸይድ? እናደኸመ እዩ ዝኸይድ። እናደኸመ እዩ ዝኸይድ። እናደኸመ እዩ ዝኸይድ። ሽዑ ዋ በግ ትብል ነበርካ፣ እንታይ ደኣ ኮይነ? እናተማሃርካ ትኸይድ። ስለዚ እንታይ እቲ ኣብ ምድሪ ዘሎ ኣካላትኩም ቅተሉ ክብል ከሎ፣ እዚ ከም ናይ ባህሪ ነገር የልዒለ፣ ግን ብዝተፈላለየ ኣብ ምድሪ ዘሎ፣ ኣብዚ ኣካላትና ዘሎ ንክብሪ ክርስቶስ ዘይተቐደሰ ነገር ንክርስቶስ ንክቕደስ ምእንቲ ንሕና ነቲ ፍትወቱን ነቲ ድልየቱን እምቢ ብምባል፣ ሰናይ ብምምራጽ፣ ክቡር ነገር ብምምራጽ፣ ነቲ ሕሱር ነገር ኖ፣ ጎይታ ይከብረሉን እዩ እምቢ እናበልና እናመንመናዮ ንኸይድ፣ እናለመሰ ይኸይድ፣ ሓይሉ እናተጸንቀቐ ይኸይድ። እቲ ናይ ጎይታ ነገር ከኣ ጸብለል እናበለ እናተገልጸ ይኸይድ። እዚ ብዚ ተጠቒሱ ዘሎ ኩሉ እንታይ እዩ ዝብል ዘሎ? ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት ክመጽእ ባህርያዊ እዩ። ክመጽእ ባህርያዊ እዩ። ሰብ ብዝመጾ ከእንግዶ ክእል እዩ፣ ብዝመጾ ኢንተርቴይን ክገብሮ ክእል እዩ በእምሩ። እምቢ ኸዓ ክብል ብምሕዳስ ሓሳቡ ኸዓ ክልወጥ ይኽእል እዩ። ነቲ ዝመጸ ነገር ቅዱስ ብዝኾነ ሓሳብ፣ ክቡር ብዝኾነ ሓሳብ፣ ቃል ኣምላኽ ኣምጺኡ ኸዓ ንዕኡ ክጸርጎ ክእል እዩ፣ ክኣልዮ ክእል እዩ። በዚ ከምዚ ነቲ ዝመጸካ ነገር እናቐተልካዮ ትኸይድ፣ እናመለኽካዮ ትኸይድ። መንፈስ ቅዱስ ብዝህበካ ጸጋ፣ ቃል ኣምላኽ ብዝህበካ ሓይሊ እናመለኽካዮ ትኸይድ። ተዘየሎ ግን እዚ እንታይ ኢልዎ ኣሎ? ጣኦት እዩ ኢልዎ ኣሎ። ጣኦት እዩ። ዝምለኽ ነገር እዩ። ብዝመጸ ነገር ንስኻ ግብረ መልሲ ክትቦ ከለኻ፣ ብዝመጸ ነገር ክትእዘዞ ከለኻ ጣኦት እዩ ይብሎ ኣሎ። ከምዚ ቋሚ ምስሊ ገለ ዘይብሉ ኣብ ውሽጥኻ እተሰወረ ብስውር ማንም ከይረኣየካ ተምልኾ ጣኦት እዩ። ስፍራ ጎይታና ኢየሱስ ዝወሰደ ጣኦት እዩ እዩ ዝብሎ ዘሎ። እግዚኣብሔር ካብዚ ሰወረና ኣሕዋተይ። ስለዚ ቅተሉ ክብል ከሎ ክንቀትል ንኽእል ኢና ማለት እዩ። ክብሪ ንኣምላኽ ይኹን። እስኪ ኣብ ሮሜ 8 ኸዓ ክንከይድ ኢና። ሮሜ 8 ካብ 12 ክሳብ 13። ሮሜ 8 ካብ 12 ክሳብ 13 ከምዚ ይብል፣ እምበኣርስ ኣሕዋተየ ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ ተቐተልኩሞ ግና ብህይወት ክትነብሩ ኢኹም። እሞ ከም ስጋ ክንነብር ነቲ ስጋስ ሰብ ዕዱ ኣይኮናን ይብል። እግዚኣብሔር ተመስገነ ይኹን። ኣብዚ እምበኣር ቅድም ድልየቱ ብምኽላእ ነቲ ኣብ ስጋና ዝለዓል ነገር ክንቀትሎ ከም ንኽእል ተናኺፈ ኣለኹ። ኣብዚ ከዓ ብግሉጽ እንታይ ይብለና ኣሎ? ብመንፈስ እንተቐተልኩሞ ይብል ኣሎ። ነየናይ? ነቲ ግብሪ ስጋ። ግብሪ ስጋ ኣብ ህይወትካ ፍኒሕኒሕ ክብል ክለዓል ብዝተፈላለየ መገዲ ባህርያዊ እዩ። ንስኻ ሓጢኣተኛ ስለ ዝኾንካ ኣይኮነን። እቲ ኣዳማዊ ባህሪ ጨሪሱ ስለ ዘይሞተ እዩ። እዚ ዘሎ እዩ። እዚ ከሰንብደካ ኣይግባእን። ከሰንብደካ ዝግባእ ግን ክትኩስኩሶ ከለኻ፣ ክትምግቦ ከለኻ፣ ንሱ ብዝጠለቦ መጠን ፕሮቫይድ ክትገብሮ ከለኻ፣ ክትህቦ ከለኻ፣ እሱ እዩ እቲ ዘሰንብድ። ኣባኻ ስልጥን ማለት እዩ። ኣብ ክንዲዚ ግን መንፈስ ቅዱስ ተዋሂቡና እዩ። ክብሪ ንስሙ። እዚ መንፈስ እዚ ኣብ ህይወትና ብዝሰልጠነ መጠን፣ ኣብ ህይወትና ብዘንገስናዮ መጠን፣ ኣብ ህይወትና ብዝገዝአ መጠን እቲ ግብሪ ስጋ እናተመልከ ይኸይድ፣ እናተቐትለ ይኸይድ። መንፈስ ቅዱስ ብኸመይ እዩ ዝስልጥን እንተልና፣ ቃል እግዚኣብሔር ኣሜንን ሕራይን ኢልና ብዘይምድንጓይ ክንእዝዝ ከለና፣ ንፍቓድ እግዚኣብሔር ኣቐዲምና ብዘይምድንጓይ ክንእዘዝ ከለና፣ መንፈስ ቅዱስ ኣብቲ ንእዘዞ ቃል እዩ ዝነብር። እቲ ቃል ነቲ መንፈስ ማሕደሩ እዩ። ናይ ብሓቂ እቲ ንእዘዞ ቃል ብዝተኣዘዝና መጠን መንፈስ ቅዱስ እናጣጥሐ ኸይድ፣ መንፈስ ቅዱስ እናገዝኣና ኸይድ፣ ግብሪ ስጋ ኸዓ እናማህመነ ይኸይድ። ስለዚ ንክርስቶስ ብምልኣት ከይንለብሶ ግብሪ ስጋ ኩሉ ሳዕ ዓንቃፊ እዩ። ሃዋርያ ጳውሎስ ግን ኣብዚ እንታይ ይብል ኣሎ? ንሰብ ቆሮንቶስ ይኹን እባ ንሰብ ቆሎሴ ይኹን ንሰብ ሮሜ እንታይ ይብሎም ኣሎ? ቅተልዎ፣ ቅተልዎ። እግዚኣብሔር ዝተመስገነ ይኹን። እዚ ኸዓ ቀጻሊ መስርሕ እዩ፣ ቀጻሊ መስርሕ እዩ። ከምዚ ብሓንቲ ለይቲ በቃ ቀቲለካ ኣለኹ ኢልካ፣ ኣውጀ ኣለኹ ኢልካ፣ ኣሚነ ኣለኹ ኢልካ ዝኸውን ኣይኮነን። ነንመዓልቲ፣ ነንመዓልቲ ምውሳን ዘድልየ እዩ። ኣብኡ ከለና ኣብ ሮሜ 6፣ ኣብዚኣ ቅድሚ ናብኡ ምስጋረይ፣ ስጋሲ ሰብ ዕዱ ይኮናን እዩ ዝብል ዘሎ። ንስጋ ከነአንግዶስ ሰብ ዕዱ ይኮናን። ዕዳ ዘለና ናይ ክርስቶስ እዩ። ናይ ፍቕሪ ዕዳ ኣለና፣ ናይ ምእዛዝ ዕዳ ኣለና። ሓሳቡ ናይ ምግባር፣ ሓሳቡ ናይ ምሕሳብ ዕዳ ኣለና። ንክርስቶስ ኢና ሰብ ዕድኡ ማለት እዩ። እግዚኣብሔር ዝተመስገነ ይኹን። ኣብ ሮሜ 6 ካብ 13 ክሳብ 14 ከምዚ ይብል። ሮሜ 6 ካብ 13 ክሳብ 14፣ ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ እሞ፣ ከም ሞይቶም ዝተንስኡ ርእስኹም ንኣምላኽ ወፍዩ እምበር፣ ንኣካላትኩም ኣጽዋር ዓመጻ ንሓጢኣት ኣይትግበርዎ። ንኣካላትኩም እሲ ኣጽዋር ጽድቂ ንኣምላኽ ደኣ ግበርዎ። ክብሪ ንስሙ ይኹን። ዓቢ ተስፋ ኣለና ኣሕዋተይ። ሓጢኣት ኣይመልከኩምን እዩ። እዚ ከም ዘለዎ ንውሰዶ። ስለምንታይ? ሓይሊ ሓጢኣት ኢየሱስ ክርስቶስ ተፈጸመ ኢሉ መስቀል ሰይርዎ እዩ። ሓጢኣት ኣበይ ኣሎ ብልሕኻ ተባሂሉ እዩ። ሓጢኣት ስዒርዎ እዩ። እቲ ዓወት እቲ ከኣ፣ እቲ መንፈስ እቲ ከኣ፣ እቲ ሰዓሪ ዝኾነ መንፈስ ከኣ ባይና ባኹም ኣንቢርዎ እዩ። ስለዚ ትሕቲ ጸጋ ደኣ እምበር ትሕቲ ሕጊ ኣይኮንኩምን። ሕጊ ተኣዚዙ ንኣኹም ትሕቲ ጸጋ ገይሩኩም እዩ ኢየሱስ። ስለዚ ሓጢኣት ኣይመልከኩምን እዩ። ሓጢኣት ክንፈርሕ የብልናን ማለት እዩ። ነዚ ነገር እዚ ከም ሞይቶም ዝተንስኡ፣ ንምንታይ? ንሓጢኣት ከም ዝሞቱ እሞ ንጽድቂ ከም ዝተንስኡ ሰባት ጌርኩም ርእስኹም ንኣምላኽ ወፍዩ። ርእስኹም ንኣምላኽ ወፍዩ። ርእስኹም ንእግዚኣብሔር ወፍዩ። ካብ መንበስብስትኻ ክሳብ ከብዲ እግርኻ። ንመን? ነቲ ዝዓደገካ ኣምላኽ፣ ነቲ ብደሙ ዝገዝኣካ፣ ነቲ ብደሙ ዝገዝኣኪ ጎይታ ርእስኺ ምውፋይ። ክብሪ ንስሙ ይኹን። እንደገና ምንቃሕን ምጥንቃቕን ግን ኣገዳሲ እዩ። ብዘሎ ክፍሊ ኣካላትኩም ኣጽዋር ዓመፃ ዘይኮነስ ንኽብሪ ክርስቶስ ኣጽዋር ጽድቂ ጌርኩም ወፍዩ። ንመን? ንመንፈስ ቅዱስ። መንፈስ ቅዱስ ክጥቀመሉ፣ ጎይታ ክጥቀመሉ፣ ንሱ ብዓይነይ ክርኢ፣ ንሱ ብኣእምሮይ ክሓስብ፣ ብኢደይ ገይሩ እቲ ሰናይ ግብሪ ክገብር፣ በእጋረይ ገይሩ ናብቲ ሰናይ ዘበለ ቦታ ክኸይድ፣ ኮታስ ኩሉ ርክባተይ ንኽብሩ ክኸውን፣ ኩሉ ካይዳይ ንኽብሩ ክኸውን፣ ብዘሎ ክፍሊ ኣካላትኩም ኣጽዋር ጽድቂ ጌርኩም ንመን ወፍዩ? ንመንፈስ ቅዱስ፣ ንእግዚኣብሔር ወፍዩ። ኣሕዋተይ፣ እዚ መስርሕ እዩ ማለት እዩ። ሎሚ ኣባይ ንኣምላኽ ዘይተወፈየ እንታይ ኣሎ? ሎሚ ኣባኻትኩም ኣባኻትክን ንኣምላኽ ዘይተወፈየ እንታይ ኣሎ? ህድእ ኢልካ ርእስኻ ብምርኣይ፣ ህድእ ኢልካ ርእስኻ ብምምርማር፣ እዛ ነገር እዚኣ ሙሉእ ንሙሉእ ክርስቶስ ኣይወረሳን ዘሎ ኢልካ ምውፋይ ትእዛዝ እዩ። እቱም ሰባት ባዕልኻ ተቓሊስካ ተምፅኦ ኣይኮነን፣ ባዕልኻ ተቓሊስካ ትእርሞ ተዕርዮ ኣይኮነን። እንታይ ደኣ ቀጻሊ እነሀለካ ንዓኻ ዝበቅዕ ኣይኮነን፣ ኣነ ተቖጻጺረ እውን ኣይከኣልክዎን እነሀለካ ኣጽዋር ጽድቂ ክኸውን ብፍታወይ ብዘሎ ክፍሊ ኣካላተይ ንዓኻ ህበካ ኣለኹ። ህይወትካ ንዘግዛእካዮ እዩ ዝግዛእ፣ ንዘግዛእካዮ እዩ ዝግዛእ። ካልእ እትረፍ ሰብ ኣብ ቴሌቪዥን ሙሉእ መዓልቲ ውዒሉ፣ እዚ ግዜ እዚ ቀሊል ግዜ ኣይኮነን። ንብዙሓት ኣመንቲ ዩቲዩብ ወይ ቴሌቪዥን ፖለቲከኛታት ኣክቲቪስት ገይርዎም እዩ። እቲ ትርእዮ፣ እቲ ግዜ ትህቦ ንሱ ገዛእካ እዩ። ደርፊ እኳ ክትሰምዕ እንተውዒልካ ከይተፈለጠካ ትደርፍ፣ ከይተፈለጠካ። ስለዚ ንመን ኢና ርእስና ንህብ? ንመን ኢና ርእስና ንግዝእ ዘለና ሎሚ? እቲ ትውፍዮ፣ እቲ ተግዝኦ፣ እቲ ርእስኻ ትህቦ ንሱ እዩ ዝገዝኣካ። ኣብዚ ግን ከም ኣመንቲ ሃዋርያ ጳውሎስ ንሰብ ሮሜ እንታይ ይብሎም ኣሎ? ኣጽዋር ጽድቂ። ኣብዘን ክልተ ጥቕሲ ሲ ንኣምላኽ ወፍዩ፣ እንደገና ኸዓ ንኣካላትኩም ሲ ኣጽዋር ጽድቂ ንኣምላኽ ደኣ ግበርዎ። ኣንታ ብዋጋ ተዓዲግኩም ኢኹም እሞ ናይ ርእስኹም ኣይኮንኩምን። እዚ ቃል እዚስ ከም ዘለዎ ዶ ንወስዶ ንኣምኖ ዶ? ጎይታ ደግፈና። ናይ ብሓቂ እግዚኣብሔር ዝተመስገነ ይኹን። ኣብ ህይወትና ንጎይታ ዘይተቐደሰ፣ ንጎይታ ዘይተወፈየ፣ ንጎይታ ዘይተፈልየ ነገር እንታይ ኣሎ ኢልና ርእስና ክንርኢ ኩለ ሳዕ ጽቡቕ እዩ። እግዚኣብሔር ዝተመስገነ ይኹን። ኣብ ካልኣይ ቆሮንቶስ ስለዚ እንታይ ክብል ጸኒሐ? ብኸመይ ኢና ንክርስቶስ ንለብሶ? ዝዋጋኣና ስጋ ኣለና፣ ዝዋጋኣና ድልየታት ኣለና፣ ዝዋጋኣና ዓለም ጸላኢ ሰይጣን ኣሎ። ድልየታቱ ብምኽልካል፣ ርእስኻ ንመንፈስ ቅዱስ ብምግዛእ፣ ኣብዛ ሕጂ ክንሪኣ ዝጸናሕና ኸዓ ኩለንተናኻ ንመንፈስ ቅዱስ ንኣምላኽ ኣጽዋር ጽድቂ ክኸውን ብምውፋይ፣ መዓስ? ቀጻሊ ዕለት ዕለት፣ ዕለት ዕለት እናለትካ እታ መዓልቲ እንታይ ሒዛ ከም ትመጽእ ኣይትፈልጥን ኢኻ። ስለዚ ርእሰይ ንዓኻ ውፊ ኣለኹ፣ ኩለንትናይ ንዓኻ ውፊ ኣለኹ። ንለማመዶ ኣብ ህይወትና ዝመጽእ ለውጢ ክንርእዮ ኢና። ቃሉ ሓቂ እዩ። ንቃሉ ርእስኻ ከተግዝእ ከለኻ እሱ ዝገብሮ ነገር ኣለዎ። ክብሪ ንስሙ ይኹን። ካልኣይ ቆሮንቶስ ኣብ 3:18 ከምዚ ይብል፣ ንሕና ኩላትና ግና ብቕሉዕ ገጽ ነቲ ክብሪ ጎይታ ከም ብምስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ርኣይኡ ንልወጥ ኣለና። ከምቲ ጎይታና ኢየሱስ ክርስቶስ ናይ እግዚኣብሔር ኣቦ ነጸብራቕ፣ ናይ እግዚኣብሔር ኣቦ መልክዕን ምስልን ኮይኑ ተገልጸ፣ ንሕና ኸኣ ንክርስቶስ ልክዕ ከም ብምስትያት ንሱ ብዝህበና መንፈስ፣ ብናይ ክርስቶስ መንፈስ ንዕኡ ናብ ምምሳል ካብ ክብሪ ናብ ክብሪ እናተለወጥና ንኸይድ ኣለና። እግዚኣብሔር ይመስገን። መንፈስ ክርስቶስ፣ መንፈስ ቅዱስ ኣብ ህይወትካ እቲ ዝግብኦ ቦታ ክረክብ ከሎ፣ ክትፈቕደሉ ከለኻ፣ እቲ ለውጢ ቀጻሊ ይኸውን ማለት እዩ። መሲልና ኣይንውድኦን ኢና፣ እናመሰልና ግን ንኸይድ። እቲ ናይ ምምሳል ፍጻሜ ናብኡ ምስ ተኣከብና እዩ። እግዚኣብሔር ዝተመስገነ ይኹን። ሃዋርያ ጳውሎስ ኣብ ገላትያ 2:20፣ ኩላህና ንፈልጣ ጥቕሲ እያ፣ ከምዚ ኢሉ፣ ማለት ከም ዝከኣል። ግናኸ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ጳውሎስ ኣብነትና እዩ። ከማና ድኻም ዝነበሮ ሰብ እዩ። ብምሕረት ኣምላኽ፣ ብጸጋ ኣምላኽ፣ ብመንፈስ ኣምላኽ ግና እንታይ ናብ ምባል በጺሑ ወይ እንታይ ዓይነት ትብዓት ነይርዎ እንተልና፣ ክርስቶስ እዩ ኣባይ ዝነብር ዘሎ፣ ኣነ ኣይኮንኩን ኢሉ። ናይ ሃዋርያ ጳውሎስ ናፍቖት፣ ናይ ሃዋርያ ጳውሎስ ጉያ፣ ናይ ሃዋርያ ጳውሎስ ህይወት ዕላምኡ ሓንቲ እያ ነይራ፣ ንክርስቶስ ኣኽቢርካ ምሕላፍ። በቃ ሓንቲ እያ ዕላምኡ፣ መንግስቲ ኣምላኽ ምስፋሕ፣ ንጥፉኣት ምብጻሕ፣ ንማሕበራት ከኣ ምህናጽ። እዚ ኸኣ ክርስቶስ ኣብ ምድሪ ኮይኑ ክገብሮ ዝደሊ ነገር። ስለዚ ኩለንተንኡ ንጎይታ ኣግዚኡ፣ ንክርስቶስ ለቢሱ፣ ሶሪ፣ ክርስቶስ ክገብሮ ዝደሊ ነገር ኩሉ ንክገብር ፈጺሙ ርእሱ ሂቡ ነይሩ። ኣምላኽ ዝተመስገነ ይኹን። እስኪ እዚ ዘለናዮ እዋን ብጣዕሚ ዘሰክፍ፣ ዘለናዮ ናይ ኮሮና ዘመን ብጣዕሚ ዘሰክፈካ። ሰብ ከመይ ኣሎ ክትፈልጥ ብጣዕሚ ኢኻ ትሽገር። ሰብ ብምንታይ ይሓልፍ ኣሎ? ብስልኪ ኢኻ ክትድውል። ብስልኪ ክትድውል ከለኻ ኸኣ ሓጺር ነገር ኢኻ ትዛረብ። ገሊኡ ግልጺ ኮይኑ ክዛረበካ ክእል እዩ፣ ገሊኡ ግን ከይዛረበካ ክእል እዩ። ኣብ ኣባይትና ጎረባብቲ ከይህልወካ ክእል፣ ምስ ሰባት ትራኸበሉ ኣጋጣሚ ከይህሉ ክእል፣ ምስቲ ዝሓለፍናዮ ማለት እዩ። እንተ ንጽቡቕ እንተ ንኽፉእ፣ እዚ ዘለናዮ ዘመን ቀሊል ነገር ኣይኮን። ቀረባ እዩ፣ ብጣዕሚ ቀረባ እዩ። ይፈርሕ ማለት እዩ። ኣነ ከም ባህታ ወይ ከም ኣገልጋሊሲ ይፈርሕ። ከመይ ኮን ይህሉ እዚ ሰብ? ከመይ ኮን ይህሉ? ሕጂ ኣብዚ ነመሓላልፎ ዘለና ፈነወ ክንደይ ሰብ ይስዕበና ኣሎ? ምእመንናኸ ክንደይ እዩ? ኣብዚ ዘሎ ናይ ቤተ ክርስቲያን ዝሰርዓቶ ባይብል ስተዲ ድዩ? ዋላ ናይ ጸሎት ግዜ ድዩ? ናይ ትምህርቲ ግዜ ድዩ? ክንደይ ሰብ ይሳተፍ? ክንደይ ከ ክመጽእ ይግብኦ? ይረኣየካ። እግዚኣብሔር ምስትውዓል ይሃብ። ናይ ብሓቂ እየ ዝብል። ትሕት ኢልካ ብምእዛዝ እንተዘይኮይኑ፣ የሱስ ንምልባስ፣ የሱስ ንምምሳል ካልእ ኣቋራጭ መገዲ የለን። ብቓሉ ቢልና ኢና። ብመሰረት ቃሉ ወይ እውን ከም ቃሉ ህይወትና ኣግዚእና ክንከይድ ከለና ንክርስቶስ እናለበስናዮ ንኸይድ። ሰብ ካብ ሕብረት ተፈልዩ፣ ሰብ ካብ ኣሕዋት ተፈልዩ፣ ሰብ ቤተ ክርስቲያን ካብ ትፍንዎ መደብ ተፈልዩ ብህይወት ነብር ኣለኹ እንተኢሉ ከቢድ እዩ። ብጣዕሚ ከቢድ እዩ። ንሕብረት ዘይናፍቕ፣ ንቓል እግዚኣብሔር ዘይናፍቕ እንተኾይኑ፣ እታ ህይወት ኣብ ሓደጋ እያ ዘላ። ቃል እግዚኣብሔር ግን ንክርስቶስ ልበስዎ ይብለና ኣሎ በዚ ንግሆ እዚ። ንክርስቶስ ምልባስና፣ ንክርስቶስ ብዝግባእ ምልባስና፣ ብፍርሃት እግዚኣብሔር ኣብ ቤት ምምልላስና፣ ብጽድቂ ብሓቂ ምምልላስና፣ እዚ ኩሉ ደቅና ክርእይዎ እዮም። ንደቅና ኸኣ ንክርስቶስ ምልባስ እንታይ ምዃኑ ነመሓላልፍ ኣለና። ንዝቕጽል ወለዶ፣ ነቶም ዘይኣምኑ ንሕና ክርስቶስ ብምልባስና፣ ጽባቐ ክርስቶስ ኣብ ህይወትና ብምግላጹ ነመሓላልፎ ጽቡቕ ነገር ኣሎ። ኣሕዋተይ፣ ዙርያና ንጠምት፣ ከባቢና ንጠምት። እዚ ንኦም ዝበጽሐ ኣባና ከይበጽሕ ክንነቅሕ ይግብኣና። ንሕና ዘይኮንናዮ ደቅና ክኾኑ ኣይንጸበ። ንሕና ዘየርኣናዮም ደቅና ካባና ክሕሹ እዮም ኢልና ኣይንጸበ። ንደቅና ገዛ ከነውርሶም ንኽእል ኢና። ንደቅና ከነምህሮም፣ ተማሂሮም ኣብ ጽቡቕ ደረጃ በጺሖም ጽቡቕ ደሞዝ ክረኽቡ ክእሉ እዮም። ካብ ክርስቶስ ተጎዲሎም፣ ክርስቶስ ተዘይብሉ እንታይ ትርፊ ኣለዎ? ሰብ ብዘላ ዓለም ረቢሑ ነፍሱ እንተጉደለ እንታይ ይጥቀም እዩ ዝብለና። ስለዚ ንንቃሕ፣ ንክርስቶስ ንምልባስ ርእስና ነግዝእ። ጎይታ የሱስ ይባርኩም። ንጸሊ። ሃሌሉያ፣ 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 ሃሌሉያ። እግዚኣብሔር ኣቦናን ኣምላኽናን፣ ብጎይታ ብኢየሱስ ስም ነመስግነካ ኣለና። እንሆ በዛ ንግሆ እዚኣ ኸኣ ብሓቂ ነቲ ብሩኽ ወድኻ ኢየሱስ፣ ነቲ ብህይወትና ክትገልጾ ዝፈተኻ፣ ንዕኡ ክንለብስ፣ ኣብ ጸጽባሕ ንሱ ብህይወትና ደሚቑ ክረአ፣ ኣብዛ ንስኻ ብዕላማ ናብኣ ዘምጻእካና ምድሪ ኸኣ ኣብ ጸጽባሕ ጨውን ብርሃንን ኮይንና ክንመላለስ፣ ኣብ ንኸዶ ኩሉ ናይ ብሓቂ እቲ ናትካ ሰናይ ግብሪ ኣባና ክገሃድ፣ እቲ ናትካ መቐረት ኣባና ክገሃድ፣ ኣብ ቤትና ኹን ኣብ ወጻኢ ንኻልኦት ዘዕርፍ፣ ንኻልኦት ዘቕስን ህይወት ክህልወና፣ እግዚኣብሔር ኣምላኽ ብመንፈስካ ንወድኻ ኣብ ህይወትና ብዘይ ምኽልካል ክትገልጾ ርእስና ንህበካ ኣለና። በዛ መዓልቲ እዚኣ ኸኣ ነፍሲ ወከፍ እግዚኣብሔር ነዚ ቃል እዚ ዝተኻፈለ ዝሰምዐ፣ ወኣምላኽ እዚ ቃል እዚ ኣብ ህይወቱ ክፍጸም ክጸንዕ፣ ንስኻ ብፍሉይ ቅንኣት፣ ብፍሉይ ሃረርታ፣ ብፍሉይ ውሳኔ ንክርስቶስ ናብ ምልባስ ከተለዓዕሎ፣ ብመንፈስካ ኸኣ ክትድግፎ፣ ጸጋ ኸኣ ከተብዝሕ ይጽሊ ኣለኹ። ስለ ዝሰማዕካና ተመስገን፣ በተፍቅሮ ወድኻ ብኢየሱስ ስም። ኣሜን።